كم مقصلتها نايتي أو وصاي هاجرات زنبرو زيجاتات مبل عسران كلتن عمد بعلنا تنتم بمعروقة جباب نمسنبال كايد وزنحو سنسرعان إيرتراين تقمطو ريبابليك أوغندا بلجيم أستراليان نيوزيلندن دموق زنبلات أكايدوم እቶም ዜጋታት ኣብ ዘካየድዎ ጽምብላት መደባት ቁጠባዊ ወፍርን ምዕዋት ተሳትፎኦም ከም ዘዕዝዙ ኣረጋጊጾም ካብቲ ቦታ ንዝበጽሓና ጸብጻባት ኣርሴማ ኣስመሮም ከተቕርበልና እያ ኤርትራውያን ተቐማጦ ሪፓብሊክ ኡጋንዳ ቤልጂየም ኣውስትራሊያን ኒውዚላንድን መበል 22 ዓመት ጽምብል ናጽነት ብኽብ ዝበለ ድምቀት ከም ዝጸምበሉ ከካቦቱ ዝበጽሓና ሓበሬታ ኣረድዩ ኤርትራውያን ተቐማጦ ሪፓብሊክ ኡጋንዳ ብሓደ ሰነ ኣብ ከተማ ካምፓላ ኣብ ዘካየድዎ ምዕሩግ ጽምብል ኣምባሳደር መሐመድ ሱሌማን ኣሕመድ ኣብ ዘስምዖ ቃል ህዝቢ ኤርትራ ዕለተ ልደት ናይ ዛ ብክቡር መስዋዕቱ ደቁ ዘረጋገጻን ዘውሓሳን ናጽነት ክጽምብል እንከሎ ግምጃ ልምዓት ንምስላማን ዘካየዶ ጉዕዞ ልምዓት እናገምገመ ንዝበለጸ ገስጋስ ቃሉ ደጊሙ ከም ዝሐድስ ብምምልካት ኤርትራውያን ነበርቲ ኡጋንዳ ተጠቀምትን ተረባሕትን ናይ ዝተራሒ ዘሎ ዕድላት ወፍሪ ብምዃን እጃሞም ንምብርካት ድልውነቶም ከረጋግጹ ኣዝኸኺሮም ኣቦምበራ ወሃዲት ሽማግለ በዓላት ኣብ ኡጋንዳ ኣቶ ናስር ስዒድ በወገኑ 24 ጉንበት ናጽነት ንምምጻእን ምዕቃብን ዝተኸፍለ ረዚን ዋጋ እተዘኻኽር ዕለተ ኤርትራ ወሓበንን ክብረትን ምዃና ብምሕባር ነቲ ድምቀት ክውን ንምግባር ንዝጸዓቱ ኩሎም ኣመስኪኑ እቲ ካብ ኡጋንዳን ከባቢያን ዝመጹ ዜጋታት ዝተሳተፍዎ ጽምብል ብፍሉይ ንህፃናት ብዝተዳለወ መደባት ከምውን ኣብ መበል 21 ዓመት ጽምብል ናጽነት ኣብ ኣስመራ ዝተሳተፈት ጉጅለ ባህሊ ኡጋንዳን ካብ ኤርትራ ዝኸደት ጉጅለ ባህልን ብዘቕረቦ ትሕዝቶ ደሚቑ ከም ዝነበረ እቲ ዝበጽሓና ሓበሬታ ብተወሳኺ ኣመልኪቱ እዚ ከምዚ ኢሉ እንከሎ ኣብ ቤልጅየም ዝነብሩ ኤርትራውያንን ብርክ ዝበሉ መሓዝቱን ፈተውትን ኤርትራን ዝተሳተፍዎ ጽምብል መበል 22 ዓመት ናጽነት ብሓደ ሰነ ኣብ ከተማ ብራስለስ ተኻይዱ ኣብ ቦምበር ማሕበረኮም ቤልጅየም ኣቶ ርእሶም ጎይቶም ኣብ ዘስምዑ ቃል መንግስትን ህዝብን ኤርትራ ብተጻብኦታት ጅሆ ከይተታሕዙ ኣብ መደባት ልምዓት ዘሰላስልዎ ዘለዉ ልምዓታዊ መደባትን ኣብ ባይታ ዝምዝገብ ዘሎ ገስጋስን ምርኣያ ሓይሊ ኤርትራዊ ምኽተክ ከም ዝኾነ ብምልካት ብወገኖም ተሳትፎም ከም ዘዕዝዙ ኣረጋጊጹ ፈጻሚ ጉዳያት ኣብ ቤልጅየም ኣቶ ነጋሲ ካሳ በወገኑ ብተሪር ሓድነቱን መስዋዕትነቱን ኣኽሊል ናጽነት ዝደፍአ ህዝቢ ኤርትራ ሕጂውን በዚ ክብርታት እዚ ተጠሚሩ ኣኽሊል ብልጽግና ከም ዝደፍእ ዘጠራጥር የለን ድሕር ምባል ኩሉ ድሕሪ ሃገር ብዝብል መሪሕ ጭርሖ ኣብ ውሽጥን ወጻን ዝነብር ኤርትራዊ ዝገብሮ ዘሎ መኸተን ኣበርክቶን መርኣያ ናይዚ ከም ዝኾነ ኣነጺሩ እቲ ጽምብል ንባህልን ታሪኽን ህዝቢ ኤርትራ ብዘንጽባርቕ መደባት ማዕሪጉ ምንባሩ ካብቲ ቦታ ዝበጽሓና ሓበሬታ ኣመልኪቶም بتمساسالي تساتفت نايت ኣብ ዝተፈላለያ ከተማታት ኣውስትራሊያን ኒውዚላንድን ክካየድ ዝቐነየ ጽምብል ኣብ ልዕሊ መንግስቶምን ህዝቦምን ዘለዎም ልዑል እምነት እናሓደረ ዘድምቕን ዝድርዕን ከም ዝኾነ ኣስሚሮምሉ ኣብ ኣውስትራሊያ ከተማታት ፐርዝ ኣደላይድ ሲድኒ ብሪዝቤንን መልበርን ከምኡውን ኣብ ኒውዚላንድ ከተማታት ክራይስት ቸርች ኦክላንድን ዌሊንግተንን ዝተኻየደ ጽምብል ብዝተፈላለየ መደባት ማዕሪጉ ምንባሩ ካብቲ ቦታ ዝበጽሓና ሓበሬታ ኣነጺሩ